فستيفال لعلوت تكالات تمرتي وهدت تمهارو اب مدنفعن ناي موددار منفسا مخسكواسن عبا بركتو زلو تساتفتي شاد شايت امور فستيفال لعلوت تكالات تمرتي ايرترا غليصوم نساتهم نيرينا بزهاب وحبريتا ايرترا اكاديمياو فلطت زعاطا عقم سب نختونن زغبر زلو وفري كم زحبن بمتكاس ጎን አካዳሚያው ትምርቶም ዘለዎም ፍልጠትን ተመክሮም ዝለዋወጥሉ ባይታን ስፖርታዊ ክእለቶም ዝፍትሽሉን አጋጣሚ ሁሉ ዓብረ በሐከም ዝኾነ ጠቂሶም ኣብ ስፖርት ዘሎ ግዳሰ በሐፈሻ ኣብያታው ስፖርት ዘሎ ተምሳጥናይ ተወዳደርትን ተዓዘብትን ድማ ብፍላይ ዕግበት ከም ዝፈጠረሎም አረድዮም አቦ ወንበራ ዋሃዲት ኮሚቴ ናይት ፌስቲቫል መንእሰይ ተኽለ ዘርአ ኣብዝሃቡ ሓበሬታ ልዕሊ 1200 ተምሃሮ ከም ተሳተፉን ኣስታት 10000 ነጋድያን ከም ዘእንገደን ብምሕባር እዚ ድማ መርኣያ ናይቲ ፌስቲቫል ላዕለዎት ትካላት ትምህርቲ ካብ ግዜ ናብ ግዜ ዘመዝግቦ ዘሎ ዕብየትን ምዕባለን ከም ዝኾነ ብሪሆም ካብ ተሳተፍቲ መንእሰያት ሙሳ መሐመድን ደሞዝ በየነን ብጊዶም እቲ ፌስቲቫል ንያታው ስፖርት ብፍላይ ካብ ዘማዕብሉ አጋጣሚታት ምዃኑ ብምምልካት ያታው ስፖርት ንምምዕባል ኮሚሽን ስፖርትን ባህልን ንምስልጣን ዲያኖ ኣቃልቦ ክህቦ ተላብዮም ኣብቲ ፌስቲቫል ልዑል ስፖርታዊ ጭውነትን ሓድሕዳዊ ፍቕርን ከም ተዓመ ዝገለጸ ኣብ ዳንነት ውድድራት ያታው ስፖርት ዝነጥፍ መምህር አቢኒ ሚካኤል ድማ ዓመታዊ ዝቃናዕ ፌስቲቫል ላዕለዎት ትካላት ትምህርቲ ኣብ ምዕባለ ያታው ስፖርት ሃገርና ድርኺ ዝፈጥር ምዃኑ ሓቢሮም ጥሙር ፌስቲቫል ላዕለዎት ትካላት ትምህርቲ ሃገርና ንቕሓት ጽኑዕ ሰረት ንውሕስ ዕብየት ኣብ ትሕቲ ዝብል ቴማ ያታውን ዘመናውን ስፖርታዊ ውድድራት ስነ ጥበባዊ መሰናዶታት ስእላዊ ምርኢት ትምህርታውን ፍልጠት ጠቀስን ውድድራት ሰሚናራትን ካልኦት መሃርትን ኣዘናጋዕትን መደባትን ሓቂፉ ካብ 26 ክሳብ 29 መጋቢት ኣብ ኮሌጅ ስነ ፍልጠት ጥዕና ኣስመራ ከም ተቃንዐ ዝፍለጥ እዩ ጨንፈር ሃማደኤ ዞባ ጋሽ ባርካ ኣብ ንኡሳን ዞባታትን ምምሕዳራት ከባብን ናይ ዘለዋ ኣባላቱ ዓቕምን ብቕዓትን ክብ ንምባል ብዝወጠኖ መደብ መሰረት ን65 ካብኣተን ስልጠና ከም ዝሃበ ሓላፈቲ ጨንፈር ወይዘሮ ይሕደጋ ዮሃንስ ሓቢራ እቲ ኣብ ምምሕዳራት ከባቢ ንኡስ ዞባ ባሮንቱን ቤት ጽሕፈት ጨንፈርን ዝነጥፋ ብላዕለዎት ሓለፍቲ ዞባን ህግደፍን ዝተዋህበ ስልጠና ኣብ ታሪክ ብረታዊ ቃልሲ ታሪክ ህዝቢ ኤርትራ ሃገርን ሃገራውነትን ስነ ኣምራዊ ኩናትን ውፅኢት ሻውዓይ ጉባኤ ሃማደን ዘተኮረ ነይሮም ኣብ መዛዘም ስነ ስርዓት ወይዘሮ ይሕደጋ እቲ ስልጠና ኩለንትናዊ ብቕዓትን ንቕሓትን ደቂ ኣንስትዮ ንምብራኽ ዝዓለመ ኮይኑ ናብ ኩለን ንኡሳን ዞባታት ከም ዝቐጽል ኣብሪሃ ነቲ ዕድል ዝረኸባ ደቂ ኣንስትዮ ንዝቐስምኦ ፍልጠት ኣብ ቦታ ስርሐን ናብ መሳርሕተን ከመሓላልፍኦን ኣብ ሕብረተሰብ ክጉስጉሳሉን ብምዝኽኻር ድማ ብወገን ቤት ጽሕፈት ዞባ ምክትታልን ሓገዝን ክግበረለን ምዃኑ ኣነጺራ እቲ ስልጠና እዋናውን ኣገዳስን ምዃኑ ዝጠቐሳ ተሳተፍቲ ኣብ ዝሃቦ ርእይቶ ድማ ኣብ ባይታ ክሰርሓል ምዃነን ብምርግጋጽ ኣብ መጻኢ ብዝለዓለ ክድፍኣሉ ተላብየን ገበናትን በደላትን ዝንኪ ኣብ ሕጊ ዘሎ ኣፍልጦ ምዝዓቢ ከም ዝኾነ ኣብ ንኡስ ዞባታት ተሰነይ ሃይኮታ ናፍዓበትን ኣብ ዝተኻየደ ርክባት ህዝብን ፖሊስን ተገሊጾም ኣብ ከተማ ተሰነይ ምስ ነበርቲ ምምሕዳራት ከባቢ ሰላምን ሽዕብን ኣብ ዝተኻየደ ርክብ ኣዛዚ መደበር ፖሊስቲ ንኡስ ዞባ ካፒተን ሳልሕ መሐመድ ዓሊ መሰረት ስነ ምግባር ስድራ ቤት ከም ምዃና መጠን ወለዲ ዓበይቲ ዓድን መራሕቲ ሃይማኖትን ኣብ ምምእዛን መንእሰያት ብዝለዓለ ክሰርሑ ህዝቢ ድማ ተርእዮ ገበናትን በደላትን ምስ ዘጋጥም ብእዋኑ ናብ ፖሊስ ከመልክታት ተሓሳሲቦም ኣብ 2014 ኣብቲ ንኡስ ዞባ ናይ ዘጋጠመ ገበናት በደላትን ሓደጋታት ተሽከርከርትን ጸብጻብ ድሕሪ ምቕራብ ድማ እቶም ቀንዲ ጠንቀታት ሓደጋታት ተሽከርከርቲ ክቱር ናህሪ መገድኻ ዘይመሓዝ ርሕቀት ዘይምሕላው ብዘይ መምርሒ ፍቓድ ምምራሕን ሸለልትነትን ብምዃኖም መራሕቲ መኻይን ጥንቃቐ ከዘውትሩን ብሓላፍነት ክጓዓዙን ተሓሳሲቦም ኣዛዚ መደበር ፖሊስ ሃይኮታ ካፒተን ኪዳነ ሃይለ ንተምሃሮ ኣብ ዝሃቦ ኣስተምህሮ ድማ ወርቃውያን ሕግታት ቤት ትምህርቲ ኣኽቢሮም ምስ ዝጓዓዙ ኣብ ኩሉ ንጥፈታቶምን መጻኢኦምን ዕዉታትን ኣብነታውያንን ከም ዝኾኑ ብምሕባር ንባዕሎም ሕጊ ከኽብሩ ዘይንብሩ ተርእዮታት ኣብ ዘጋጥመሉ እዋን ድማ ምስ ፖሊስ ብምትሕብባር ንምግትኡ እጃሞም ከበርክቱ መኺሮም ኣብ ከተማ ፍዓበት እንተምሃሮ ማእከላይን ካልኣይን ደረጃ ኣብ ዝተዋህበ ኣስተምህሮ ድማ ኣዛዚ መደበር ፖሊስ ተለንተ ኣመናይ ዘውዲ ኣብ ኩሉ ከባቢታት ንኡስ ዞባ ሳላ ዝተኻየደ ጎስጓስ ገበናት እናነከየ ይመጽእ ከም ዘሎ ብምሕባር ንዝሓሸ ውፅኢት ብኽብርታት ህዝቢ ኤርትራ ክመላለሱ ኣዘኻኺሮም ተሳተፍቲ ብወገኖም ገበነኛታት ዘየዳግም ማቕጻዕቲ ክወሃቦም ብዝተጋነነ ክፍሊት ካብ ናብን ህዝቢ ዘመላልሳን ልዕሊ ዓቐን ዝጽዕናን ተሽከርከርቲ ምቁፅጻር ክግበረለን ዝብሉን ካልኦትን ርእይቶታት ብምቕራብ ምስ ፖሊስ ምትሕብባሮም ክዕዝዙ ምዃኖም ኣረጋጊጾም
ኣብ እዋን ሓርነታዊ ቃልሲ ብጽሓፍን ተመራማር ታሪኽን ናቶ ዓለምሰገድ ተስፋይ ብመልክዕ መጽሓፍ ዝተደርሰት ዛንታ ወዲ ሓደራ ብምትሕብባር ባህላዊ ጉዳያት ህግደፍን ሚኒስትሪ ጥዕናን ብመልክዕ ፊልም ቀሪባ ቀዳማይ ክፋል ፊልም ናይዛ ብዛዕባ ኣብ እዋን መግዛእቲ ኢትዮጵያ ዝነበረ ደፋር ሽፍታ ሓርነታዊ ቃልሲ ህዝቢ ኤርትራ ግፍዕን ኣደራዕን ጸላእን ካልእን እተዘንቱ ዛንታ ወዲ ሓደራ ብ28 መጋቢት ኣብ ኣዳራሽ ሲኔማ ሮማ ተመሪቓ ካልኣይ ክፋል ድማ ኣብ ቀረባ መጽኣ ክዳለ ምዃኑ ኣብቲ ኣጋጣሚ ተሓቢሮም ደራሲ ናይታ ዛንታ ኣቶ ዓለምሰገድ ተስፋይ ኣብ ዘስምዖ ቃል ኣታ ቅድሚ 30 ዓመታት ንሕትመት ዝበቕዐት ዛንታ ሎሚ ናብዚ ደረጃ ዝምዕባያ ዝተሰምዐ ሓጎስ ምግላጽ ንኹሎምቶም ነዚ ስራሕ እዚ ዕውት ክኸውን ዝፀዓቱ ኣመስጊኖም ቀንዲ ገጸ ባህሪን ወናንን ናይቲ ዛንታ ኣቶ ወልደ ሚካኤል ፍጡር ወዲ ሓደራ ብወገኑ ሓቀኛ ታሪክ ንእስነቱ ብመልክዕ መጽሓፍን ፊልምን ክዝንቶ ዕድል ምርካቡ ከም ዓብ ጸጋ ከም ዝቆጽሮ ጠቂሱ እንደራስን ንኹሎም ኣብ ትዕዮ ፊልም ዝተሳተፉ ስነ ጥበበኛታት ዘለዎ ኣድናቆት ገሊጾም ባህላዊ ጉዳያት ህግደፍ ብዓውዲ ምእላይ ፊልምን ምቁፅጻር ስርዓተ ብርሃንን ንልዕሊ 5 ዋርሕ ዘሰልጠኖም 83 ስነ ጥበበኛታት መንእስያት ብ27 መጋቢት ኣብ ኣዳራሽ ሲኔማ ኣዝመራ ኣመሪቖም ኣብቲ ብምኽንያት ዓለማዊ መዓልቲ ቲያትር ዝተኻየደ ናይ ምምራቕ ስነ ስርዓት ስነ ጥበበኛ ሰሎሞን ፀሃየ ኣብ ዘስምዖ መኽፈቲ ቃል ቲያትር ወዲ ሰብ ካብ መዓልታዊ ዝትግብሮ ዝብገስ ዳይናሚካዊ መሳርሒ ምዃኑ ጠቒሱ ነቲ ካብ ግዜ መግዛእትን ሓርነታዊ ቃልስን ኣብ ምንቕቓሕ ሕብረተሰብ ልዑል ተራ ዝነበሮ ናይ መድረኽ ቲያትር ንምብርባር ኩሉ ስነ ጥበበኛ ብፍላይ ድማ ኣብቲ ዓውዲ ዝነጥፉ መድረኽ ምብሃሃል ፈጢሮም ክዛተዩ ፀዊዖም ኣብቲ ዕለት መልእኽቲ ዓለማዊ ቲያትር ክቐርብ እንከሎ ተመረቕቲ ኣብ ምትሕልላፍ ባህልን ምዕቃብ ክብርታትን ዓብ ተራ ከም ዘለዎም ተገንዚቦም ንዝቐሰምዎ ትምህርቲ ብግብሪ ክሰርሕሉ ሙያዊ ሓላፍነት ከም ዘሰክሞም መዘኻኸሪ ተዋሂቦም ዝተዋሃበ ስልጠና ኣገዳስን እዋናውን እዩ ዝበለ ወኪል ተመረቕቲ ብጊዱ ኣብ እዋን ስልጠና ሃብታም ሓበሬታ ኣፈ ታሪኽን ንዝሃቡ ከምኡውን ነቲ ስልጠና ንዝወደበ ባህላዊ ጉዳያት ህግደፍ ኣመስጊኖም በቲ ስልጠና ኣብ ውሽጦም ዝነበረ ዝምባለ ክጭብጡ ከም ዝኽኣሉ ዝገለጹ ካብ ተመረቕቲ ሑሴን መሐመድ ሓጎስን ራሄል ክብረኣብን ድማ ንዝተማሃርዎ ብዝያዳ ጻዕሪ ኣማዕቢሎም ኣብ ኩሉ ሃገራዊ መዳይ እጃሞም ከበርክቱ ምዃኖም ኣረጋጊጾም ኣብቲ ዕለት ስውእ ስነ ጥበበኛ ኢሳያስ ጸጋይ ኣብ ዓውዲ ስነ ጥበብ ናይ ዝገበሮ ኣበርክቶ ሓፂር ታሪክ ክቐርብ እንከሎ ብመልክዕ ድራማ ጋሻየ ነዚ ዓለምን ቅድሚ ኣስታት 200 ዓመታት ዝነበረ ዛንታ ዕሉል ሽፍታ ኣባደለም እትትረኽ ብተመረቕቲ ቀሪበን ኣብ ጀርመንን ዓዲ እንግሊዝን ዝነብሩ ዜጋታት ንመናበይ ዘኽታማትን ምድንፋዕ ንጥፈታት ሃገራዊ ማሕበር ሓርበኛታት ስንኩላን ኩናት ኤርትራን ዝውዕል ኣስታት 14,300 ኤሮን 20,000 ናቕፋን ብሓገዝ ተበርኪቶም እቲ ወፈያ ሃማደ ጨንፈር ጀርመን ብምኽንያት መዓልቲ ስንኩላን ኣብ 18 ከተማታት ኣብ ዝተኻየደ ንጥፈታት ዝተረኽበ ኣስታት 14,300 ኤሮ ንሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ዘበርከቶ ክኸውን እንከሎ ኣብ ዓዲ እንግሊዝ ዝቕመጣ ኤርትራውያን ወይዘሮ ዳሃብ ገብረዝግን ወይዘሮ ራህዋ ዘካርያስን ድማ ነፍሲ ወከፈን 800 ናቕፋ ነባሪት ጀርመን ወይዘሮ ለተንሰ ገብረዝጊ ከዓ 3,800 ናቕፋ ንዘኽታማት ወገናት ዝለገሰኦ ምዃኑ እቲ ዝበፅሐና ሓበሬታ ኣመልኪቶም ሃማደ ጨንፈር ጀርመን ካብ 2009 ጀሚሩ ንሃገራዊ ማሕበር ሓርበኛታት ስንኩላን ኩናት ኤርትራ በብዓመቱ ሓገዝ ክገብር ከም ዝፀንሐን ሓገዙ ቀጻሊ ምዃኑን ናብ ኤሪና ኣብ ዝለኣኾ ሓበሬታ ገሊጾም ዝኸበርኩም ተኸታተልትና ኣህጉራዊ ዜና ሒዝና ድሕሪ ዝሓፃር መሰጋገሪት ክንምለሰኩም ኢና ምክታልኩም ክቅፅሉ ደጊምና ንዕድም